በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኣብ መላእ ዓለም ዘለኹም ክቡራትን ፍቑራትን ደቀይ፣ ከመይ ኣለኹም? ሰላም እግዚኣብሔር ምሳኹም ይኹን። እንሆ ሎሚ ብረድኤት ኣምላኽ ኣስተንትኖ ኣብ ጉዕዞ ጾመ 40 ክንወስድ ኢና። ጾመ 40 ዓቢ ጾም እዩ። ኣብዚ ጉዕዞ እዚ ኸኣ ሸሞንተ ሳምንቲ ኣለዋና። እቲ ዘሐጉስ ከኣ ክጅምር ከሎ ዘወረደ ኢሉ ይጅምር። ዘወረደ ክብል ከሎ ኸኣ እቲ ዝወረደ መን እዩ? እቲ ዝወረደ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሰለስተ ኣካላት ስላሴ እቲ ካልኣይ ኣካል፣ እቲ ስጋ ዝለበሰ፣ ከምቲ ጸሎተ ሃይማኖት ምእንታና ምእንቲ ምድሓንና ካብ ሰማያት ዝወረደ፣ ካብ ቅድስቲ ድንግል ማርያም ስጋ ዝለበሰ ንብሎ፣ ንሱ እዩ ማለት እዩ። ምእንታና ምእንቲ ምድሓንና። ሕጂ፣ እቲ ሰሙን፣ እቲ መጀመርታ ሰሙን መጠን ክንደይ ኣገደስቲ ሰባት ምዃንና፣ መጠን ክንደይ ኣምላኽ ከም ዘፍቅረና፣ መጠን ክንደይ ኣብ ኣምላኽ ክቡራት ምዃንና እንዳስተንተና ኢና ነታ ቀዳመይቲ ሳምንቲ ሓሊፍናያ ማለት እዩ። ሕጂ እውን ዝዘንግዐ እንተሎ፣ እቲ ፍርቂ ጉዕዞ ተሪፉ ኣሎ፣ ይጠቐመሉ። እስኻ ኣገዳሲ ሰብ ኢኻ። እስኺ ኣገዳሲት ሰብ ኢኺ። ስለዚ ኣምላኽ ንዓኽን ንዓኻን ንዓይን ክብል እዩ ካብ ሰማይ ወሪዱ። ንእግረ መገድኹምሲ፣ እቶም ኣብ ቤተ ክርስቲያን ከይዶም ዘይተማህሩ ወይ ድማ ቤተ ክርስቲያን ኣብ ዘይትምህረሉ ነበረ ግዜ፣ ጽቡቕ ኣጋጣሚ ዘይረኸቡ ወይ ብቋንቋ ግእዝ ኣብ ዝምህሩ ነበሩ ቦታት፣ እቲ ግእዝ ብዘይምስምዖም ዝኸሰሩ፣ እዚኣቶም ንቤተ ክርስቲያን ከይፈለጥዋ እዮም ሓሊፎም ወይ ናብ ካልእ ኸይዶም። ሕጂ ቤተ ክርስቲያንና ብኢየሱስ ክርስቶስ መጠን ክንደይ ትግደስሲ፣ ዋላ እቲ ጾመ 40 ክጅምር ከሎስ፣ በቃ ዘወረደ ኢላሲ ስያሜ ሂባቶ ነቲ ሳምንቲ። ሕጂ፣ ኣምላኽ ንሓደ ጥፉእ ከናዲ ከም ዝመጸ፣ ንሓደ ወዲ ኣዳም ከድሕን ከም ዝመጸ፣ ንሓደ ኣዳም ሕጂ ናብቲ ናይ ጥንቲ ገነት ክመልስ ከም ዝመጸ። ሕጂ ስለዚ ምስ ኢየሱስ ክርስቶስ ዘለና ርክብ፣ ኣብቲ ሳምንትታት ናይ ጾመ 40፣ እቲ ቀዳማይ ሰሙን፣ እቲ ዝወረደ ብዝብል፣ ኣብ ክንዲ ስም ብዝተሰመየ ስም፣ ንረኽቦ ማለት እዩ። እቲ ዝወረደ መን እዩ? ኢየሱስ ክርስቶስ። እንትርፎ እቲ ካብ ላዕሊ ዝወረደ፣ ናብ ላዕሊ ዝዓረገ የለን ይብለና። ስለዚ ንሱ እዩ ኣምላኽ። እግዚኣብሔር ይመስገን። ጽቡቕ። እታ ካልኣይቲ ሳምንቲ፣ ቅድስቲ ንብላ። ኣብ ቅድስቲ እንታይ እዩ ዘሎ? እቲ ዝወረደ ንቕድስና ክጽውዓናን ክቕድሰና ዝኽእል ኣካልን ምዃኑ ኸነስተንትን። ከመይ ኣነ ቅዱስ እየ እሞ፣ ንስኻትኩም ከኣ ከማይ ቅዱሳን ኩኑ። ኣዝዩ ዝገርም ነገር እዩ ማለት እዩ። ሓደ ካብ ካናዳ ንኣፍሪቃ ዝወረደሲ ንምብጻሕ ክኸውን ይኽእል። እንተበጽሐ እውን ነቶም ዝበጽሖም ስድራ ቤት ወይ ሰበይቱ ወይ ደቁ ወይ ኣቦኡን ኣዲኡን፣ በቃ ንዖም ጥራይ። ንዖም ኩሉ ነገር ክምልሰሎም፣ ኩሉ ነገር ከማልኣሎም ኣይክእልን እዩ ማለት እዩ። ገለ ስጋዊ ነገራት ክምልሰሎም ይኽእል ይኸውን። ካብኡ ዝሓለፈ ግን ኩሉ ነገሮም፣ ናይ ውሽጦም ሰላም፣ ናይ ውሽጦም ጸገማት ወዘተ፣ እዚ ኩሉ ክምልሰሎም ኣይክእልን እዩ። ብምኽንያቱ ንባዕሉ ሕቶኡ ዝምልሰሉ ዝደሊ ሰብ እዩ። ዘይተፈትሐ ሽግር ዘለዎ እዩ። እዚ ካብ ሰማይ ዝወረደ ኣምላኽ ግን ዝቕድስ ኣምላኽ፣ ዘንጽህ ኣምላኽ፣ ብጣዕሚ እዩ ዝገርም። ገለ ሰባት እውን ንባዕሎም ወሪዶም ናይ ዓለም ነገር ኣብኡ ሞት ኣጋጢምዎም ንዓዲ ምስ ገሹ ናብ ሓዳሮም ዘይተመልሱ ኣለዉ፣ ናብ ስደት ኣብኡ ዝተረፉ ኣለዉ። እዚ ካብ ሰማይ ዝወረደ ኣምላኽ ግን ዕዳ ኣዳም ከፊሉ፣ ካብ ሓጢኣት ኣንጺሁ፣ ቀዲሱ፣ ናቱ ገንዘቡ ገይሩ ንሰማይ ሒዝና ዝኸይድ ኣምላኽ እዩ። ኣይገርምን? እስከ እዛ ጉዕዞ ናይ ጾም 40 ሒዝናያ ንኸይድሲ፣ ንኺድ እሞ ንጓዓዝ። ኣብ መጠረሻ ኣብ ምንታይ ክትውድእ እያ? ኣብ ትንሳኤ። ኣብ ዓርቢ ስቕለት ኣብ ክንዳና ተሰቒሉ፣ ዕዳና ከፊሉ፣ ድሕሪኡ ሰንበት ሒዝና ክትንስእ እዩ። ስለዚ እቲ ጾም 40 ካብ መጀመርቱ ክሳብ መጠረሹ እንታይ እዩ? ኢየሱስ እዩ፣ ክርስቶስ እዩ። ስለዚ እቲ ፎካስ ናህና ኣብ ኣምላኽ እዩ። እተን ኣብ ነፍሲ ወከፍ ሰንበት ዝንበባ ወንጌል ቃል ናይ ኢየሱስ እዩ፣ ናይ ኣምላኽ፣ ናይ እግዚኣብሔር ኣምላኽ፣ ናይ ወዲ እግዚኣብሔር ኣምላኽ፣ ናይ እግዚኣብሔር ወልድ። ስለዚ ኦርቶዶክሳዊት ቤተ ክርስቲያን መጠን ክንደይ ንክርስቶስ ተፍቅሮን ክርስቶስ ድማ የፍቅራን ብተግባር እያ ትነብሮ ማለት እዩ። ነቲ ቃሉ እናስተንተነት፣ ድሕሪኡ እውን ኣብ ካልእ ናይ በዓለ 50 እንድሕር መጺና፣ ኣብ ካልእ ኣጽዋማት እንድሕር መጺና፣ እቲ ዓመት ብምሉኡ እቲ ወንጌል ንዕኡ እንዳንበበትን እንዳስተንተነትን እያ ትነብሮ ማለት እዩ። እግዚኣብሔር ይመስገን። ስለዚ ሕጂ እቲ ጉዳይ፣ እቲ ናባኻ ኢሉ ዝወረደ ኣምላኽሲ ተቐቢልካዮ ዶ ኣለኻ? ትግደሰሉ ዶ ኣለኻ? ዶ ዕሽሽ ኢልካዮ ኣለኻ? እዚ ንዓኻ ዝግደፍ እዩ ማለት እዩ። ንዓኻ ንግልኻ ንምድሓንካ ኢሉ ዝመጸ ኣምላኽ ንዕኡ ገዲፍካ ኣብ ነገራዊ ነገራት እንድሕር ኣሊኻ፣ ሕጂ ተጠቐመሉ። ግዜ ከሎ ግዜ ትጸበ፣ ንዓኻ ኢሉ ዝወረደ ኣምላኽ ኣሎ። ብህይወት ሓጢኣት ትመላለስ እንተሃሊኻ፣ ክቕድሰካ፣ ክቕድሰካ ዝወረደ ኣምላኽ ኣሎ። ኣነ ቅዱስ እየ እሞ ከማይ ቅዱሳን ኩኑ። ንህይወት ቅድስና ዝጸውዓካ ኣምላኽ ኣለካ። ስለዚ ፍቑራተይ፣ እዚ ጾም 40 መጠን ክንደይ እቲ ኩሉ ነገርና ገዲፍና ናብ ኣምላኽ ብምትኳር ብቕድስና ምንባር። ድሕሪኡ ምኩራብ፣ ሳልሳይ ሰንበት ምኩራብ እዩ። ምኩራብ እንታይ እዩ ሕጂ? ምኩራብ ቤተ ጸሎት እዩ። እቲ ቤተ ጸሎት ርኢኹሞ ኢኹም፣ እቲ ወንጌል ምስ ተነበ፣ ከምዚ ንመርዓዊኣ ዘይተዳለወት፣ ድልውቲ ዘይኮነት ጓል ኣንስተይቲ ከምኡ እዩ ጸኒሑ ማለት እዩ። በቃ ነቲ ሰማያዊ መርዓዊኣሲ፣ እታ ቤተ ጸሎት ናይ ኣይሁድሲ፣ ዘይጸረየት፣ መዓት ሓንጀ መንጂ፣ መዓት ገልጠምጠም፣ መዓት ርስሓት ዝመልኣ እያ። ሕጂ ገሌኹም ከምዚ ክብል ከለኹ፣ ኣብ ቤተ ክርስቲያን ክስቶ እኮ ከምዚ ይግበር እዩ፣ ከምዚ፣ ከምዚ፣ ኖ፣ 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 ኖ። ንቕድም ኣብታ ኣብ ካልኣይ ሰንበት ዝተቐደሰት ልብኻ፣ ኣብኣ ዝኾነ ርስሓት የእቲኻ ከይትህሉ እዩ ሕጂ ዘጽርየካ ዘሎ። እታ ብጸጋ ጥምቀት ዝረኸብናያ ውልድነትን ቅድስናን ንሳ ኣርሲሕናያ ከይንህሉ። ቤት መቕደስ ኣካላትና ማለት ልብና ኣብኣ መዓት ሓንጀ መንጂ፣ መዓት ገልጠምጠም፣ መዓት ቂም፣ መዓት በቐል፣ መዓት ሻራ፣ መዓት ሕጊ ኣምላኽ ዝጠሓሰ፣ መዓት ሓደ ክልተ ግዜ ዝተደጋገመ ምንጻል ጥንሲ፣ ሰበይትኻ ከላ ኣብዚ ምስ ካልእ ምዛር፣ ቅድሚ መርዓ እየ ዝዘውር ነይረ እምበር፣ ካብ ዝምርዓውሲ ደው ኣቢለዮ እየ እሞ ዘይተሓጸብካ፣ ስቲል እስኻ ከምታ ቤት ምኩራብ፣ ከምታ ቤት ጸሎት ናይ ኣይሁድ፣ ከምኣ መዓት ገልጠምጠም ኣለካ። ቤተይ ቤተ ጸሎት። ልብኻ ከም ማዕልቦ ነፈርቲ ኣብ መዓልቲ ጸጸኒሑ ንግሆን ቀትርን ኣጋምሸትን ኣብ ለይትን፣ በረራ ናይ ጸሎት ናብ ሰማይ ይካየደሉ ዶስ ወይ ልብኻ ናብ ኣምላኽ ገጹ ዘይሓስብ ልቢ ኢኻ ትውንን ዘለኻ? እንታይ ኣሎ? ኣብኡ ኣሎ መዓት ገልጠምጠም፣ ኣብኡ ኣሎ መዓት ገልጠምጠም። ሕጂ ውጻዮም እዩ ዝብለካ ዘሎ ማለት እዩ። እዚኦም እንተ ዘየውጺእኻዮም ከኣ እንታይ ክገብሩ እዮም ማለት እዩ? ከምዚ ሽኮርያ፣ ጸቕጢ ደም፣ ስትሮክ ክወቕዓካ ክእል፣ ፓራላይዝ ክትኸውን ትኽእል፣ ገለ ዝብሉኻ ሓካይም፣ እዚኦም ከኣ ልክዕ ከምኡ እንድሕር ደኣ ዘየውጺእኻዮም ኣብ ዌልቸር ኮፍ ከብሉኻ እዮም። ስለዚ ድሕሪኡ ስዒቡ ዝመጽእ ሰንበት መጻጉዕ። በቃ እቲ ኣብ ዌልቸር ዝተቐመጠ፣ ክንቀሳቐስ ዘይክእል፣ ዝለመሰ፣ ን38 ዓመት ምሕረት ደልዩ ዘይረኸበ፣ ግን ተስፋ ዘይቆረጸ ሰብ ንርኢ ማለት እዩ። ወንጌል ዮሃንስ ምዕራፍ 5 ክንሪኦ ከለና ኸኣ ይገርም። እግዚኣብሄር መጺኡ፣ "ክትሓዊ ትደሊ ዲኻ?" እዩ ዝብሎ። "ክትሓውስ ትደሊ ዲኻ?" እዚኣ ሕጂ ኣገዳሲት ሕቶ እያ። ኩልኹም ደቅና፣ ዋላ እቶም ኣብ ኣገልግሎት ቤተ ክርስቲያን ዘለኹም ኹኑ፣ እቶም ግዳይ ኣገልግሎት ቤተ ክርስቲያን ዘይብልኩም፣ ኣብ ጸበልን ኣብ ጥምቀትን ኣብ ውራያትን ናይ ውራይ እምነት ዘለኩም ማለት እዩ። እቶም ኣብ ውራያት ጥራይ እዚ ሃይማኖትና፣ እዚ እንታይ ሽሙ፣ ብቐሺ ባሪኽኩሞ ዲኹም ክንሰቲ፣ ባሪኽኩሞ ዲኹም ክንበልዕ? ኣምላኽ ባሪኹ ንወዲ ሰብ ዝሃቦ ስጉእን ደምን ደይምሓሸካን ፍቑረይ፣ ደይምሓሸክን ፍቕርተይ? ኣብ ቤተ ክርስቲያን እግዚኣብሄር ጓለባት ወደባት ገይሩ ቀሚጡኩም ከሎ፣ ከምዞም ኣርሰናል ዘይትፈልጦም፣ ንሶም ግን ንኣርሰናል ክብሉ ግዜኦም ዘባኽኑን ብኣርሰናል ዝሕለቑን ቲፎዞታት፣ ከምኡን ኮይንኩም ትነብሩ ከዓ ብዙሓት ከለኹም ኣርሰናላውያን ዲ ክብለኩም። ሕጂ ብዙሓት ኣርሰናላውያን ከ ኣለኹም ናብ ኮብ ቸርች። በቃ ኣቦ ቀሺ ክስቶ ከበሮ ክወቕዑ ከለዉ፣ ዋእ፣ እዚ ወዲ ከባቢና ኣይዛቖነን እምበር መዘምር እዩ፣ ብጣዕሚ ከምሕረሉ ካልእ ነገር ከምኡ እሞ እቶም ዲያቆናት እኳ ኣይክእልዎን። ጓል ክስቶ እኮ በቃ ክትዝምር ከላሲ ካልእ ነገር እዩ፣ ተኣምር እዩ ኢልኩም ከይዘመርኩም፣ ከበሮ ከይወቓዕኹም፣ ከይጸለኹም፣ ደው ኢልኩም፣ ተዓኒድኩም፣ ተዓቢስኩም፣ ኣርፊድኩም፣ መዓስ እዩ ዝውድኣልና ኢልኩም ሰዓት ክትርእዩ ተኺኽኩም፣ ድሕሪኡ ወጺኹም ትኸዱ ሰባት ከኣ ብዙሓት ኢኹም ማለት እዩ። ሕጂ ሕጂ ክትሓዊ ትደሊ ዶ? እግዚኣብሔር፣ God is asking you፣ ክትሓዊ ትደሊ ዶ? ክትሓዊስ ትደሊ ዶ? ወይ ኣብ ዘለኻ ሰበብ፣ እዞም ፈላስሲ ኣይ ምሳና ይቕመጡ። ንሶም ዘለዉ በየናይ ሃገር፣ ንሕና ዘለና ኣብ ካልእ ሃገር፣ እንታይ ዝፈልጡለይ ሕማም ኣሎ? ኣነ ይፈልጠልክን እየ። እስኺ ትፈልጥዮ ግን ብዙሕ እዩ። ኣነ ይፈልጠልካን እየ። እስኻ ትፈልጦ ግን ብዙሕ እዩ። ኣብ ሓዳርካ ክፍወስ ትደልዮ ነገር ኣሎ። ኣብ ምስ ሰብኣይኪ ዘለኪ ዝምድና ክፍወስ ትደልዮ ነገር ኣሎ። ምስ ሰብኣየይ ደሓን እየ፣ ግን ምስ ንዓዕልተይ ሰላም የብለይን ብምባል ዝሓመምክዮ ዘቐንዝወኪ ሕማም ኣለኪ። ኩልኹም ብድምር ካብቲ ሓቀኛ ፍቕሪ ዘፍቀረኩም ኣምላኽ፣ ካብቲ ንምድሓንኩም ዝወረደ ዝረሓቕኩምን ነፍስኹም እትናፍቖ ገዲፍኩም ስጋኹም እትደልዮ ንምግባር ለይትን መዓልትን ህርዲግ ትብሉ መንእሰያት ደቅና ኩኑ፣ ደቂ 60፣ ደቂ 50፣ ብዙሓት ኢኹም ኣብዛ ቤተ ክርስቲያን። ስለዚ ሎሚ ኣብዚ ጾመ 40 እግዚኣብሔር ክትፍወስ ትደሊ ዲኻ ይብለካ። ስለዚ ብዙሓት ሰባት ብሓካይም ዝድነቑ ግን በቲ ቁስሊ ነፍስናን ስጋናን ዝፍውስ ኢየሱስ ክርስቶስ ክድነቑ ዘይከኣሉ፣ ቃሉ ዘይሰምዑ፣ ዘይተላለይዎ፣ ዘይፈለጥዎ፣ ዓመታት ዘቑጸሩ ልደትን ጥምቀትን ፋሲካን ሓድሽ ዓመትን በዓላት ናይ ቅዱሳን ንመብልዕን ንመስተን እናበዓሉ ንኣምላኽ ከይፈለጡ ዝተጓዕዙ ሰባት ብዙሓት እዮም። እስኻ እውን ሓደ ካብኦም ክትኸውን ትኽእል ኢኻ። እስኺ እውን ሓንቲ ካብኦም ክትኾኒ ትኽእል ኢኺ። እስኺ እንተዘይኮንኪ ነቶም ከምኡ ዝኾኑ መተዓብይትኺ፣ ደቂ ዓድኺ፣ ቤተሰብኪ ውፂ ወንጌል ንገርዮም። እግርኺ ተዘይወፀ ብሞባይልኪ በስርዮም። እዚ ምድሓን ዝበሃል ቃል እዩ። እዚ ምድሓን ዝበሃል ቃልሲ ክንነግረሉ ኣለና ንኣምላኽ። ንዜኑ ሞተከ ወትንሳኤከ ቅድስት ንብል ኣብ ቅዳሴ። ድሕሪኡ ግን ዋላ እቶም ዝበሉ እንተኽኢሎማ እታ መጠወ ትብል ምልክታ እዮም ክኢሎም ዘለዉ። በቃ፣ ኣብታ ናብርኦም ተመጢጦም ይቕንዩ። ንክርስቶስ ከይነገሩሉ፣ ዜና ወንጌል ከይነገሩ፣ ብዛዕባ ምድሓን ከይነገሩ ከም ዝነበርዋ ሰንበት ናብኣ መለሱ። ንሕና እውን ከም ኣገልገልቲ ዳርጋ ተመሳሳሊ ህይወት እዩ ዘለና። ስለዚ ፍቑራተይ ክትሓዊ ትደሊ ዶ? ክትሓዊ ትደሊ ዶ? ንዓለም፣ ንቤተሰብካ፣ ንደቂ ዓድኻ ከተገልግል ንኣምላኽ ከየገልገልካዮ ወዲ 40 ምዃንካ፣ ወዲ 30 ምዃንካሲ፣ እዚ እውን ሕማም እዩ። ክትሓዊ ትደሊ ዶ? ክትሓዊ ትደሊ ዶ? ካብቲ ዘለኻዮ ሓዊ ኮይኑ ዘቃጽለካ ናይ ዓለም ሓሳብሲ ክትሓዊ ትደሊ ዶ? Oh my goodness። ኣምላኽ ጥዑም እዩ። ኣቶም ሰባት፣ ኣቶም ሰባት ንኣምላኽ ኣስተማቕርዎ። ክንደይ ዓመት፣ ካረሜላ፣ ሜንታ፣ ሌካ ሌካ፣ ቾኮሌት ከተስተማቕር ክትነብር ኢኻ። ኣምላኽ ትጥዑም፣ ትፈቃር፣ ትሕያዋይ ጓሳ ክትሓዊ ትደሊ ዲኻ? ስለዚ ሓባእ ቁስሉ ሓባእ ፈውሱ ስለ ዝኾነ ኣይትዋሳእ። ክሓዊ ደሊ እብል። ናብ ኣበ ንስሓኻ ኽድ። ጾርካ ኣራግፍ። ስለዚ ክርስትና ዛንታ ኣይኮነን፣ ጽንጽዋይ ኣይኮነን፣ ህይወት እዩ። ንበርዎ እዞም ደቂ። ስለዚ፣ ኣምላኽ ጥዑም እዩ። እዚ ገይርልና ኣሎ ንዓና ማለት እዩ። ስለዚ እታ ምኩራብ ምስ ወዳእና መጻጉእ፣ ሕጂ እታ መጻጉእ ርኢኹሞ ኢኹም፣ እታ ክትሓዊ ትደሊ ዶ? በቃ፣ ሕጂ ክሓዊ ደሊ እየ በል። መጻጉእ ምስ ወደአት ከኣ ትማሊ ሰንበት ከም ዝረኣኹማ ከኣ ደብረ ዘይቲ ነይራ ማለት እዩ። ስለዚ እቲ ዝወረደ ምስ ትቕበሎ ይቕድሰካ፣ ድሕሪኡ ክቕድሰካ ከሎ ከኣ እቲ ውሽጥኻ ዘሎ ገሓፍ ኩሉ የውጽኣልካ። ድሕሪኡ እቲ ኮፍ ኣቢልካ ዝነበረ፣ ኣሕሚምካ ዝነበረ ሓጢኣት ንዕኡ ይፍውሰልካ። ምስ ኣውጽኣልካ፣ ሽዑ ዓራትካ ተንሲእኻ ኺድ ይኹን፣ ሽዑ ብድድ ትበል። ትትንስእ፣ ትትንስእ። ሓደ ሰብ እንድሕር ደኣ ጸቕጢ ደም ድዩ ሽኮርያ ድዩ ኣብ ሕማቕ ኩነታት ኣብጺሕዎ፣ ተጼሩ ኸይድ። እቶም ሓካይም ምስ ፈወስዎ ግን ሽዑ ብድድ ኢሉ ብእግሩ ይመጽእ። ስለዚ ምሰ ተንስኣካ ሽዑ ብዛዕባ መን ምዃኑ፣ እንታይ ክገብረልካ ከም ዝኽእል ከኣ፣ ብዛዕባ እቲ ካልኣይ ምጻቱ፣ ብዛዕባ ኣብዛ ዓለም እዚ ነቢርካ ናብ ትብስብስ ሰብ ዘይኮንካስ፣ ኣብዛ ዓለም እዚ ነቢርካ ድሕሪ ቁሩብ ናይ ኣገልግሎት ዘመንካ መጺኡ ናብቲ ዘለኣለማዊ ህይወት ክጽውዓካ ምዃኑ፣ ናብቲ ከረን ደብረ ዘይቲ ብርኽ ዝበለ ሓሳብ፣ ዘይተጠመቑ ዘይርድእዎ፣ ደቂ ጥምቀት ጥራይ ዘስተማቕርዎ፣ ብዛዕባ መንግስቲ ኣምላኽ፣ ብዛዕባ እቲ ምጻቱ። ብዙሓት ሰባት ከምዚ የጋጥም ኣሎ፣ ውግእ ወረ ውግእ፣ ሕማቕ ዘመን በጺሕና፣ እግዚኦ ይምሓረና፣ ይኽደነና። እዋ፣ ይምሓረናን ይኽደነናን እቲ ትገብሮ ትውዕል እዩ። እቲ ሰብ ኣይርእየንን ኢልካ ብለይቲ ትገብሮ ሓጢኣት እዚ እዩ። መንእሰይ ኦርቶዶክስ፣ መንእሰይ ኦርቶዶክስ። ብዛዕባ ዘየሻቕል ኣየሻቕልካ። ብዛዕባ ምድራዊት ሃገርን ምድራዊ ሓሳብን ክትሓስብ ክትብል መሬት ኮይንኳ ከይትተርፍ። ሰባት ኣብቲ ዝወረደ ኣምላኽ ምስ ዘተኩሩ፣ በቲ ዝቐደሶም ምስ ዝቕደሱ፣ ሓጢኣቶም ምስ ዘራግፉ፣ ድሕሪኡ ናይ ትንሳኤ ሰባት እዮም። ናይ ዘለኣለማዊ ህይወት እዮም። ኣብቲ ዘለኣለማዊ ህይወት ሰብ ርስቲ እዮም። ሕጂ ኣበየናይ ውግእ ተጀሚሩ፣ ከመይ እዩ፣ ከመይ፣ እዚ ኣይኮነን ከገድሰና ዘለዎ። ምጽኣት ማለት ንነፍሲ ወከፍ ሰብ መዓልቲ ሞቱ፣ እዚኣ እታ ዕለተ መጸዋዕትኡ፣ እዚኣ ምጽኣት እያ። ስለዚ ሕጂ ተጸዋዕ እቲ ሓፈሻዊ ምምጻእ ወዲ እግዚኣብሔር ኣብ ዝኾነ ሰዓት ተጸዋዕ፣ ጥራይ እስኻ ምስኡ ንበር፣ ንዕኡ ኣስተማቕር። ስለዚ ፍቑራተይ፣ እቲ ኣምላኽ እንታይ እዩ ገይሩ ዘሎ ሕጂ ማለት እዩ? ሓሳብና ናበይ ኣበሪኽዎ ኣሎ? በቃ ናብ ሰማይ ክወስደና ምዃኑ። ልክዕ ከምዚ ሓንቲ ጓል ኣንስተይቲ በዓል ቤታ እንድሕር ደኣ ካብ ኣፍሪቃ መጽየ ክወስደኪ እየ ኢልዋሲ ትሕጎስ። ክንደይ ሰባት ፕሮሰስ ዝጽበዩ ዘለዉ ኣፍሪቃ ኮይኖም፣ ቀይሕ መስቀልሲ ኣብዚ ሰሙን እዚ ከይትጽውዓኒ ኢሎም ይፈርሑ። እንታይ ኮይና ዘይጸውዓትኒ? ፕሮሰስ ዘእተዉ ሰባት ንምንታይ እቲ ዕድለይ ሓሚቑ ኣብቲ ኣነ ዘእተኹሉ ግዜ ካናዳ ንዓመት ደው ኣቢላቶ ኢሎም ሓሙ። ስለዚ ከምቲ ንካናዳ ናይ ኣሜሪካ ዝነበረኩምን ገሊኹም ድማ ዘለኩምን ባህጊ ካብኡ ንላዕሊ ብዝተዓጻጸፈ ናብ ሰማይ ናብ ምኻድ፣ ናብ መንግስቲ ኣምላኽ ናብ ምእታው ክህልወኩምን ክህልወንን ይግባእ። ምኽንያቱ ፍቑራተይ፣ ኣብ ዝበጻሕካ በጺሕካ ዓለም ንሓጺር ግዜ እያ። ካብቲ ግዝያዊ ናብ ዘለኣለማዊ ህይወት ዘሰጋግር መገዲ ግን ነቲ ዝወረደ ኣምላኽ ምስ ትቕበሎ፣ ኣብ ሓሳቡ ምስ ትርዕም፣ ከምቲ ኣነ መገድን ሓቅን ህይወትን እየ ዝበሎ ኸኣ ብመገዱን ኣብ ሓቁ ምስ ትኸይድ፣ ኣብ ሓቁ ምስ ትጸንዕ፣ ብህይወት ምስኡ ብዘለኣለማዊ ህይወት ትነብር ማለት እዩ። ስለዚ እዚኤን ሓሙሽተ ሰናብቲ ከምዚ ይመስላ ማለት እዩ። ኣምላኽ ስለ ቃላቱ ሎምን ኩሉ ሳዕን ንዘለኣለም ኣለም ዝኸበረን ተመስገነን ይኹን። ሰላም ኩኑ።